ሕራይ፣ እንቋዕ ብሰላም ጸናሕኩም። ናብ ኣቶ ሑሰን ክቕጽል። ካልእ ዘይተጠቕሱ ነገራት የገድሱ እዮም ትብሎም ነገር ተለካ ኣብዚ ክንዛተየሉ ዘምሰና። ይቕሬታ፣ ቁሩብ ምናልባሽ ድብዝዝ ዝበለ ስእሊ ኮይኑ ክኸውን ይኽእል እዩ። ብርሃን ስለ ዝመጸኒ እዩ። ብርሃን መጺካ። እወ፣ እቲ መብዛሕትኡ መቸስ ክንብሎ ዘምሰና እዩ እቲ ዘረባ። ግን ካብዘን መጨረሻ ኣቶ ሰንጋል ዝብለን ዝነበረ ነጥብታት ተበጊሰ እንታይ ክብል ምፈተኹ? እታ ኣገዳሲት ነጥቢ ኮይና ተሰማዓትኒ እታ ሓበራዊ መረዳእታ እያ ትብል። ኩላህና ኣብቲ ናይ ደንበ ፍትሒ ቃልሲ ነናህና ዝሓዝናዮ ኣጀንዳታት ክህልወና ክእል እዩ። ግን ሓበራዊ መረዳእታ ፈጢርና ኣብ ናይ ዝተሓተ ንሰማምዓሉ ነጥብታት፣ እወ፣ ንሳተን እየን እተን ኣሕፅር ከብለን። ኣነ እውን ኣብታ ሓበራዊ መረዳእታ ብጣዕሚ ኣገዳሲት ነጥቢ ስለ ዝኾነት፣ ኣብ ፅልእን ቅርሕንትን ናይ ዝሓለፈ ከይነበርና፣ ኣብሶሉት ሃርሞኒ ዝበሃል እውን ነገር ስለ ዘየለ፣ ኣብ ዝተሓተ ወይ ሓድል ኣድና ዝበሃል ስምምዕ በፂሕና፣ ሓበራዊ ቃልሲ ኣካይድና ጥራሕ ኢና ነቲ ምልካዊ ስርዓት ክንኣሊ ንኽእል እሞ፣ ስለዚ ንቃልስና ሓጋዚ ዝገብሮ እዛ ናይ ሓበራዊ መረዳእታ ብጣዕሚ ኣገዳሲት እያ። ምስኡ ከዓ ኣብ ቃልስና ሕልና ከነዘውትር፣ እዛ ናይ ሕልና ጉዳይ እውን ካብ ብዙሕ ነገራት ክትኣልየና ስለ ትኽእል፣ የቐንየለይ። በዚኣ ክድምድማ እታ ዘረባ። ኦኬ፣ የቐንየልና። እሞ ግዜ ኣለኩም ተኮይኑ ካብ ፌስቡክ ዝመፀና ሕቶታት ቁርብ ክንቀፅል መስለኒ፣ ፍቓደኛታት ትኾንኩም ማለት እዩ። ኣማር ኤስ ሓጎስ ዝሓተተና እያ እዚኣ። What are the main obstacle to democratic governance in the third world or challenge እያ ትብል ዘላ። ነዚኣ እንዳ ቁርብ ተብርህሉ ክኢልኩም። ክትቀፅል ትኽእል ኣቶ ሕሰን ዋላ? እወ፣ እቲ ቀንዲ ምናልባት ኣፀጋሚ ኮይኑና ዘሎ ንዓና፣ እቲ ብጣዕሚ ብፍላይ ኣብ ውሽጢ ሃገር ጨካን ዝኾነ ስርዓት ህዝብን ሃገርን ጅሆ ሒዙ ዘሎ፣ ብጣዕሚ ዘይምሕር ስለ ዝኾነ፣ ቁሩብ ከምቲ ማርጂናሊ ደሓን ዝኾነ፣ ወላ እውን ከምቲ ክንብሎ ዝፀናሕና ከምተን ናይ ካልኦት እቲ ናይ ምልቀ መላኺ ስርዓት፣ ወላ እውን ቅዋም ዝጥቀሙ ሃገራት ገለገለ ኣለዉ። ናህና ግን ምእንቲ ርእሱ ቅዋም ዝበሃል የለ፣ ወላ እውን ሚድያ የለ። ስለዚ መብዛሕትኡ ህዝቢ ኤርትራ ተሰዲዱ፣ ዳርጋ መንእሰይ ዳርጋ ዘይብላ ሃገር ኮይና፣ እቲ ውሽጢ ዘሎ ከዓ ብራዕዲ ዝመሓደር ዘሎ እዩ። ምስኡ ከዓ 30 ዓመት ንሓንቲ ሃገር ብሓቂ ብዙሕ ኣይኮነን እቲ ዕድመ። እቲ ዝድለ ናይ ዲሞክራሲ፣ እቲ ናይ መሰልካ ናይ ምጥባቕ እውን ዳርጋ ኣይፀንሓናን። ንዕኡ ቢልድ ኣብ ምግባር፣ ኣብ ምህናፅ ምግባር ኢና ፀኒሕና። ስለዚ እዚ እውን ሓደ ካብቲ ቀንዲ ፀጊሙና ዘሎ እዩ። እዚ ንሕና ንገብሮ ዘለና እውን ይዕፈን ኣሎ፣ ንውሽጢ ንኸይኣቱ ክንደይ ቃልስታት እዩ ዝግበረሉ ዘሎ። ግን ንሕና ነዚ ኩሉ ከይረኣና ቃልስና ክንቅፅል እዩ ዘለና። ምናልባት ካብቲ ዝድለ ንላዕሊ ግዜ ወስደልና ህሉ ኸውን ምስቲ መሰናኽል ርኢኻ፣ ግን ንቕበሎ ኢና። መጨረሽትኡ ከዓ ክንዕወተሉ ከም ምዃንና ዘጠራጥር ኣምር ኣይኮነን። ኦኬ። የቐንየልና። ሰንጋል ኣብኣ ትውስኸላ ኣለካ? እወ፣ ደሞክራሲ ከይተኣታቶ ዝዕንቅፉ ዘለዉ ቻሌንጅስ ንዝበላ፣ እቲ ሕብረተሰብ ሲ ግርህነት የብዝሕ ኮይኑ፣ ሓደ ፅቡቕ ስለ ዝተዛረበ ደሞክራሲ ከምፃልኩም እየ ኮፎ ምስ በለ የቐምጥዎ። ኣብ መወዳእታ እቲ ክቱር እምነት ኣብ ሰብን ኣብ ውድብን ንገብሮ ክንቆፃፀሮ ስለ ዘይከኣልና፣ ብሕግን ስርዓትን ክንቅይዶ ኣብ ዘይንኽእለሉ ሰዓት ኩሉ ግዜ ኣብኣ እያ እታ ፀገም ትፍጠር። ስለዚ ግርህነት እዩ ብዙሕ ግዜ ዘውድቐና። ብዙሓት ሃገራት ኣለዋ ደሞክራሲ የተኣታተዋ እሞ ይወድቃ። እቲ መብዛሕትኡ ምኽንያታት ተባሂሉ ሊቃውንቲ ተመራሚሮም ዝረኣይዎ እንታይ እዩ? እምነት ናይ ውልቀ ሰባት። ፕራይም ሚኒስተር ኣብይ ኣብቲ ስልጣን ኣብ ዝመፀሉ ሰዓት ምልእቲ ኢትዮጵያ ዳርጋ ኣሚናቶ። ኣብ መወዳእታ ሕጂ ኸ ኣብ ውሽጢ 2 ዓመት ከዓ ንሪኦ ኣለና እንታይ ኮይኑ ከም ዘሎ እቲ ክስታይ። ሕጂ እንታይ እዩ? እቲ ግርህነት እዩ። እቲ ወዲ ሰብሲ ነቶም መራሕቲ በቲ ንሳቶም ዝዛረብዎ ጥራሕ ይኣምኖም። ኣሚኑ ሙሉእ ስልጣን ይህቦም። ኣብዚኣ እያ እታ ፀገም። ስለዚ ንሰብ ኣይንእመን፣ ተለኣኽትና እዮም ጥራሕ ኢልና ንግበር። ንሕና ኢና ዋናታት ናይቲ መደብ ክንከውን ዘለና ኢልና ንሓስብ እንተ ደኣ ኮይና፣ ነቲ ክመርሓና ንደልዮ ሰብ፣ ነቲ ክለኣኸና ንደልዮ ሰብ ንሕና ዘዳለናዮ ሰነድ ሒዙ ከይዱ ጥራሕ እዩ ክሰርሕ ከም ዘለዎ ክንገብር ክንክእል ኣለና። እዚኣ እያ እታ ሓንቲ ካብ ነዚኣ ከይንገብር ከዓኒ እቲ ኣፍልጦና ድሩት እዩ። ኣፍልጦ ድሩት ምስ ኮነ ከዓኒ ኣነ ክእልን እየ ንስኻ ኩሉ ነገር ወድኣለይ ኢልካ ትሰዶ። እንደገና ንሱ ከዓ ሰብ እዩ። ቁፅፅር ምስ ሰኣነ ከዓኒ ጨውዩ ናብ ረብሕኡን ናብ ጥቕሙን ናብ ውልቃዊ ረብሕኡን ከዓኒ ይጨውዮ። ስለዚ እዘን ክልቲኦ እዚአን ዓበይቲ ነገራት እየን። ኣፍልጦ ድሩት ምዃኑ ብኡ ኢና ከዓኒ ዴሞክራሲ ክሕይል እንተ ደኣ ኮይኑ እዚ ቀፃሊ ዝኾነ ኣስተምህሮ ኣገዳሲ እዩ። ክንከታተሎ ኣለና። ካልኦትን ናይ ኩሉ ክንፈልጥ ክንክእል ኣለና። ርኢናዮ እንተ ደኣ ኮይና ሕጂ ኣፍልጦ ናይ ኤሪትራውያን ካብ ቅድሚ ዓሚ ዓሚ ይሓይሽ፣ ካብ ዓሚ ሎሚ ዓመት ኣፀቢቑ እንዳበረኸ ይኸይድ ኣሎ። ስለዚ ይረኣየና ከሎ እቲ ለውጢ ይመፅእ ከሎ ከምቲ ሓወይ ሕሰን ክብሎ ዝፀንሐ እቲ ኣካይዳና ብዙሕ ምምሕያሻት እንዳርኣየ ይኸይድ ኣሎ ኣብዚ 2-3 ዓመት። ስለዚ ለውጢ ክመፅእ ነዊሕ ግዜ ኣይክወስደልናን እዩ ሕጂ። ምክንያቱ ግርህነትና ንሰብን ንውድብን ምእማን እንዳገደፍና ንኸይድ ኣለና። ክንቋፃፀር ንጅምር ኣለና። ንመራሕትና ክንቋፃፀር፣ ነቶም እለይና ዝበልናዮም ሰባት ክንቋፃፀር፣ ነቶም እለይና ንብሎም ሰባት ኣብቲ ንሕና ተሰማሚዕና ዘቐመጥናዮ ውሳኔታት ጥራሕ ብኡ ተመርኪሶም ክኸዱ፣ ካልእ ከዓ ኣፍልጦና ከዓ እንዳዓበየ ይኸይድ ከም ዘሎ እዚኣተን ኣገደስቲ ኮይነን ዝስምዓኒ። የቐንየለይ። ንዛ ትቕፅል ሕቶ፣ ኣርእስትና እኳ ብዛዕባ ዲሞክራሲያዊ ስርዓት እንዲ ነይሩ ናይ ሎማዓንቲ፣ እንድሕር ደኣ ረእይዎን መተር ሕቶታት ፍቓደኛታት ትኾንኩም ትምልስዎ፣ እንተዘይኮነ ክንሰግሮ ንኽእል ኢና ማለት እዩ። ካብ ኣማን ስሌማን ዝመፀት ሕቶ፣ ሰላም ስኒት፣ ኣነ ብእትገብርዎ ዘለኹም ፅፉፍ ስራሕ ብጣዕሚ እየ ዘድንቐኩም። ሕቶይ ንሎሚ እዚ ኩሉ ፃዕርኹም ንሃገራውያን ደለይቲ ፍትሒ ንኽጠቅም ዝፀሓፍኩሞ መራሕ መንገዲ፣ እዘን ናይ ደለይቲ ፍትሒ ምንቅስቃሳት ክጥቀማሉ ኣይረኣያን እሞ ንምንታይ ይመስለኩም? እዚኣ ንኣቶ ሰንጋል ሕቶ እያ። ንኣቶ ሑሰን ድማ፣ ንኣልናህዳ ዘለኒ ሕቶ ከዓ ናይ ማሕበረሰብ ጀበርቲ ጥራሕ እዩ ቃልሶም ይበሃል፣ ሓቂ ድዩ? እንተዘይኮይኑ ንኩሉ ክፉት ድዩ ሰልፍኹም ትብል እያ እዚኣ ማለት እዩ። ስለዚ ኣርእስትና ስለ ዘይኮነ ፈቃደኛ እንተኾንካ ጥራሕ ኢኻ ክትምልሳ ዝብል ሓሳብ ኣለኒ ማለት እዩ። Thank you። እታ ቀዳመይቲ ሕቶ፣ እቲ ሰነድ ስለምንታይ ተን ፖለቲካ ውድባት ኣይተጠቕማሉን እያ መስለኒ እቲ ሕቶ እሞ፣ ክልተ እኳ እየን እተን ኣማራፂ ዘለዋ። መልስስ ክልተ እየን ኣማራፂ። ወይ ሕማቕ ኮይኑ ኣይደለየኦን ኣይተጠቕማሉን፣ ወይ ከዓኒ ክጥቀማሉ ስለ ዘይደለያ ጥራሕ እዩ። ስለዚ እታ ሕቶ ንዐአን ናብተን ክጥቀማሉ ዝግብአን ዘይተጠቕማሉ ናብአን ምሕታት እያ እታ ዝሓሸት። ስለዚ እተን መልሲ ሕማቕ ኮይኑ ኣይተጠቐምናሉ እንተኢለን እሞ ፅቡቕ፣ ናትኩም ከዓ ዝበለፀ ካብኡ ዝሓሸ እሞ ኣቕርቡልና ምባል እያ። ኣይ ፅቡቕ እዩ ኣይተጠቐምናሉ እንተተባሂሉ እንታይ ፀገምኩም ተባሂላ ንዕኦም ምሕታት ዶ ምሓሸት ምበልኩ ኣነሲ። ከምዚ ናይ ቮሊቦል ዶ ገይረያ? እታ ኩዕሾ ናብኡ ዶ ደርብያ? ከምኡ ከይትኸውን እምበር። ኦኬ። ኣቶ ሕሰን? ብርህቲ ድያ እታ ሕቶ? እወ፣ ብርህቲ እያ እታ ሕቶ። ኣነስ እንታይ ክብል ደልየ መስለኪ፣ እቲ ሰልፊ ናህዳ ከም ቻርተር ሒዝዎ ዘሎ ሃገራዊ ዲሞክራሲያዊ ሰልፊ ኢና ንብል። ምናልባት ግን እቲ ሕብሪ ናይቲ ሰልፊ ደቂ ጀበርቲ ስለ ዝበዝሕዎ ናይ ጀበርቲ መሲሉ ክረኣየ ዝኽእል ሰብ ኣሎ። ግን ንሕና እንታይ ኢና ንብል ኩሉ ግዜ፣ እቲ ኣበጋግስኡ ወሳኒ እዩ ነይሩ። ደቂ ጀበርቲ ዝበዝሕዎ እዩ ነይሩ። እሱ ድማ እቲ ናይ መሰል ናይ ብሄር ተነፊግዎ ዝነበረ ክብገስ እንከሎ እቲ ወዲ ጀበርቲ ተሲኡ ማለት እዩ። ግን ኣብቲ እዋን እቲ ምስ ደቂ ጀበርቲ ኮይኖም ሲቪል ሶሳይቲ ዝበሃል፣ ንቑሕ ሕብረተሰብ ዝበሃል፣ ናይ ካልኦት ናቱ መሰል ክግፈፍ ከሎ ዘይኮነስ ናይ ካልኦት መሰል ክግፈፍ እንከሎ ዝትስእ ስለ ዝኾነ፣ እቶም ምሳና መፂኦም ኣብ ጎንና ደው ኢሎም ዝተቓለሱ ኣለዉ። ክሳዕ ሕጂ እውን ኣለዉ። ሞራላውን ፋይናንሳውን ሓገዝ ዝገብሩልና ኤርትራውያን ማለት እዮም። ስለዚ እቲ ሰልፊ ንዓኣቶምን የጠቓልል እዩ። ንሕና መሰል ናይ ጀበርቲ ይኹን ናይ ካልኦት መሰላት ናይ ብሄራት፣ ወላ እውን እቲ ብዓብዩ ተነፊጉልና ዘሎ ቅዋማዊ ሃገራዊ ዲሞክራሲያዊ፣ እታ ንሓልማ ሃገራዊት ዲሞክራሲያዊት ኤርትራ ክንቃለስ ኢና፣ መሰል ኩላህና ተኸቢሩ እንነብረላ ሃገር ክንብል እንከለና፣ መፂኦም ሰባት ካብ ካልእ ሕብረ ብሄር ዝኾኑ ክንቃለስ ኢና ምሳኹም ዝበሉና ዝመለስናዮም ሰባት የለውን። ሕጂ እውን ኣብቲ ሰልፊ ሃገራዊ ዕማም እዩ ሒዙ ዘሎ። ሃገር ክንመርሕ ባዕልና ወይ ምስ ካልኦት ልፍንቲ ጌርና ኢና ንብል ዘለና። ስለዚ እቲ ማዕፆ ንኩሉ ኤርትራዊ ፍቱሕ እዩ። ግን ከምቲ ዝበልናዮ፣ ሓውና ሰንጋል ስትረስ ዝገብረላ ዝነበረ፣ ኩሉ ግዜ ነዚ ነንሓሕድና ንኸይንቀራረብ ብራዕዲ ገይሮም እዮም ነቲ ክራይሲስ ማኔጅ ክገብርዎ ዝደልዩ። ጀበርቲ፣ ቋንቋ ዓረብ፣ ዓረባዊ፣ እስላማዊ፣ ገለ ጥሩፍነት እናተባህለ፣ ስለዚ እዚ ቦታ የብሉን። እቲ ኣጀንዳና ኣጀንዳ ናይ ኩሉ ኤርትራዊ እዩ። መሰል ናይ ጀበርቲ ጥራሕ ዘይኮነ ካብ ኤርትራ ክሕሎ ዘለዎ መሰል ኩሉ ኤርትራዊ፣ ኣዝ ኢንዲቪጁዋል ይኹን ከም ግለሰብ ይኹን ከም ብሄር ይኹን እምበር፣ ንሕና ናፍቖት ናይ ብሄር እውን የብልናን። እቲ ናፍቖት ዘለና ከመይ ጌርና ኤርትራ ሃገርና ከይፈረና ከይደቐቕና ኩላህና ብስኒትን ፍቕርን ናብ ንቡር ተመሊስና ሃገርና ንነብር እዩ እቲ ቀንዲ ዕላማና። የቐንየለይ። ኣረ፣ የቐንየልና። ሓንትን ናይ መወዳእታን፣ ኣይ ቲንክ ግዜና ምእካሉ ስለ ዝኾነ፣ ሓንቲ ሕቶ ከዓ ካብ ፌስቡክ ዝመፀህና፣ ትብልዎ ዘለኹም ኩሉ ብጣዕሚ ኣገዳሲ እዩ። ሕጂ ዘድልየና ዘሎ ግን ሃገር ከይጠፍአት ከላ ሓቢርና ፀላኢና ብዝቐልጠፈ ንምውፃእ እዩ። ካልእ ኩሉ ደሓር ከነርክበሉ ኢና እያ ትብል ዘላ። ነዚኣ ብኸመይ ትምልስዋ? ርእይቶ ዓይነት እያ መስለኒ። እንታይ ትህቡላ ተኣሽምለኩም? ወይ ርእይቶ ወይ መልሲ? ዳሕራይ ከነርክበሉ ኢና ንዝብል። ቀፅል ሓሰን። ምስኣ ትኸይድ እያ ኢለ፣ እንታይ እያ ካብታ ዓንተቦይ ዝበልክዋ፣ ከመይ ጌርና ቀዳምነታትና ንሰርዕ፣ እሳ እያ። ሕጂ እቲ ልኡላውነት ናይ ኤርትራ እውን ኣብ ሓደጋ ወፅእ ስለ ዘሎ፣ ህዝብና ይፈልስ ስለ ዘሎ፣ ኣብ ጓል ነገር ካብ ምኻድ ኣብቲ ቀንዲ ውራይና ኣብኡ ክንዛረብ እዩ ዘለና። እቲ ቀንዲ ውራይ ናህና ከዓ እዚ ሎም መዓልቲ ክንዛረበሉ ዘምሰና ከመይ ጌርና ካብ ዘይንቡር ኩነታት ናብ ንቡር ኩነታት ምስግጋር እዩ። እዞም ሕጂ ንእግሪ መንገዶም ዝመፁ ሕቶታት ግን ንምብራህ ዝኣክል እዩ እሞ፣ ስለዚ እቲ ቀንዲ ዕማም ናህና ግን ከመይ ጌርና ካብዚ ስርዓት እዚ ኣሊና ከም ህዝቢ እታ ኩላህና ባህጊ ዘለና ኣብኣ ኤርትራ ንሓልመላ ንኽንምስርት፣ እቲ ተጠሊሙ ዘሎ ሕድሪ ብሉፃት ደቁ ከፊሉ ዘምፅኦ ህዝቢ ኤርትራ ድማ ንዕኡ ክውን ንምግባር እዩ። ስለዚ ካብ ጓል መንገዲ ክንእለ ክንክእል ኣለና ኩሉ ግዜ። እቲ ቀንዲ ዕማምና ኤርትራ ከምቲ ኣቦ ዝበልዎ ኣብ ኤርትራ ክንድቅስ ክንትስእ ኤርትራ ንዘክር ክብል እፈቱ። ቴንክ ዩ። ትውስኸላ ኣለካ ሰንጋል? ኖ፣ ኖ፣ ኣነ እውን መንእሰይ ከለኹ ከምኡ እየ ዝብል ነይረ። ኣብ ቃልሲ ዝተሳተፍኩሉ እዋን ጀሚረ፣ ደሓር ኩሉ ነርክበሉ፣ ሕጂ ጥራሕ ግዳማዊ ፀላኢ ነባርር ኢና ንብል ነርና። ክንደይ ዋጋ ከም ዘኽፈለና ግን ምስ ዕድመን ተመክሮን ከዓኒ ርኢናዮ። ስለዚ ናይ ዕድመ ጉዳይ ኮይኑ ስምዓኒ። ሕጂ ከምኣ ኣይምበልኩን ኣይደግማን እየ። ምክንያቱ ሕጂ እንታይ እየ ዝብል፣ ክንቃለስ ፀኒሕና፣ ፅቡቕ፣ እኩብ ድምር ናይ ቃልስና ኣብዚ ብፂሑና ኣሎ። ግርም፣ ከነሕፅሮ እንተ ደኣ ኮይና ንገምግም። ምክንያቱ ምግምጋም ኣብ ነፍሲ ወከፍ ጉዕዞኻ ኢኻ፣ ኣብ ነፍሲ ወከፍ ማይልስቶን፣ እንታይ እዩ ሓያል ጎነይ፣ ንዕኡ ዓቂበ ክኸይድ፣ እንታይ እዩ ድኹም ጎነይ ክእርሞ። ምክንያቱ ስጉምተይ መታን ዝያዳ ቅልጡፍ ክኸውን፣ እንታይ እዮም እቶም ተፃብኦታት ዘለውኒ? ምክንያቱ ተፃብኦታትካ ካብ ግዜ ናብ ግዜ መልክዖም እንዳቀያየሩ እዮም ዝኸዱ። ስለዚ ነቲ ተፃብኦ ከዓ ክትምክቶ እንተ ደኣ ኮይንካ ኣብ ነፍሲ ወከፍ ኪሎ ሜትር ዝኸድካያ እንታይ እዩ ሓድሽ ተፃብኦ ኣለኒ? ንዕኡ ኸ ከመይ ገይረ ክምክቶ ኣለኒ? ምክንያቱ ተፃብኦ የዳኽመካ ንድሕሪት ይመልሰካ ስለ ዝኾነ። እንታይ ከ ዕድላት ኣለዉ? መዝሚዘ ናብ ረብሓይ ክልውጦም ዝኽእል ዝብል ኣገባብ ዓይነት እንዳገበርና ቀፃሊ ገምጋም እንዳገበርና ክንከይድ እንተ ደኣ ክኢልና፣ እቲ ቃልስና ዝያዳ ውፅኢታውን ኣድማዕን ክኸውን ይኽእል። ኣብታ ሓወይ ወይ ሓፍተይ ዝሓተተታ ግን፣ ፅባሕ ኩሉ ንርክበሉ ሕጂ ነዚ ጥራሕ ትብል ግን ብኡ ሓሊፍናያስ ዋጋ ብዙሕ ከፊልናላ ስለ ዝኾንና ኣይሰማምዓላን ኣብኣ። ናይ ዕድመ ጉዳይ እዩ። ብዙሕ ዕድመን ተመክሮን ብዙሕ ምሂሩና ስለ ዝኾነ ፅባሕ ንኮ ከዓ ካልእ ዋጋ መታን ከይንኸፍል፣ እንዳፃፈፍና ምኻድ እቲ ዝሓሸ ኮይኑ ይስምዓኒ። ኦኬ። I think ሓንቲ ሕቶ ተመሳሳል ኣለሃና። ቁሩብ ደቃይቕ ኣለና መስለኒ። ሕፅር ኣቢልካ ኣቶ ሰንጋል እንድሕር ክትስዕባ ክኢልካ። Do you have a plan, ስኒት, to bring all parties in table discussion ትብል ኣላ። ካልኣይቲ እውን ንዓኣ ተመሳሳሊት እያ። ስኒት መፅናዕቲ ኣቃውማ ሕብረተሰብና ዘካይድ ዘተ እንተኮይኑ ነዘን ደንበ ተቃውሞ ፍልልያተን ኣፅኒዑ ኣብ ረብሓ ህዝቢ ዝውዕል ሓይሊ ስለምንታይ ሓሳብ ዘየስነቐ ዝብላ እዚአን ተመሳሰልቲ ሕቶ እየን። ቁሩብ ጌርካ እዚኣ በዚኣ ክንውድእ ኢና ማለት እዩ። በታ ስለምንታይ ዘየዝነቐ ትብል ክጅምር ቀላል ስለ ዝኾነ ስለ ዝሓመቕና ጥራሕ እያ እታ መልሳ። እቲ ኮንሰርን ሓቂ እዩ። ብሓደ ኩልና፣ ናይ ኩልና ድኻም እዩ፣ ብየማንን ብፀጋምን ዘለና። እታ መደብ ኣለኩም ዶ? ነተን ኩለን ውድባት ሲ፣ ኣብ ሓደ ዲስካሽን ቴብል ከተቕምጥዎን ትብል ግን ዓመት ሓሊፉ። ቅድሚ ሓደ ዓመት ኣብ ኦክላንድ ጌርና ነርና። ኩሉ ዘዳለናዮ ሰነዳት ከዓ ንሰዲድናዮ ኢና፣ ንኩለን ዓዲምናየን ከዓ ኣብቲ ዘተ። ምክንያቱ ናይ ኩሉና ኢልና ስለ ዝሓሰብና። ስለዚ፣ ነተግብሮ ዘለና ክምላእ ዘለዎ፣ ክውሰኽ ዘለዎ፣ ክሕይል ዘለዎ እንተሎ ከዓኒ ከም መደብ ሒዝና ክንሰርሓሉ ምዃንና ምንም ኣይጠራጠርን። ምክንያቱ ትማሊ ሰሪሕናሉ፣ ሕጂ ከዓኒ ከነሐይሎ ክንሰርሕ ኢና። ስለዚ ኣለኩም ዲ መደብ ምስ ኩለን ክትሰርሑ? እቲ መደብና እኮ ከምኡ እዩ ነይሩ። እቲ መደብ፣ ናይ ሓባር ናይ ህዝቢ ውፅኢት ስራሕ እዩ። ናይ ህዝቢ ዋንነቱ ከዓ ናይ ህዝቢ ጌርናዮ። ስለዚ ኩሉ ክጥቀመሉ ኢልና እንታይ ንምፍጣር እዩ? ሓቢርና ኣብ ሓደ ንሕና ምስ ዝኾነት ውድብ፣ ምስ ዝኾነት ምንቅስቃስ ሓቢርና ተሰጢምና ኣብ ሓደ ኮይንና ክንሰርሕ ክልተ ጥራሕ እየን እተን ረቋሒታት ነቐምጠን። ቀዳመይቲ ክብርን መሰልን ናይ ደቂ ሰብ ምኽባር ቀዳማይን ልዕሊ ኩሉን ስለ ዝኾነ ኣብ ዋጋ ዕዳጋ ኣይኣቱን፣ ቀይሕ መስመር። እታ ብድሕሪኣ ከዓኒ እታ መሰጋገሪ መድረኽ ናይ ኩሉና ስለ ዝኾነት ንኩሉና ብማዕረ ስለ ትብፅሓና ተዛቲና ሕግን ስርዓትን ጌራ ክትገዛእ ከም ዘለዋ ጌርና ንኺድ። ኣብዘን ክልቲአን ዝተሰማምዐ ምስኡ ንክንሰማማዕ ንሕና ዋላ ሓንቲ ፀገም የብልናን። ክልተን ቀለልቲ ጥራሕ እየን። ስለዚ ኩለን ውድባት ነዘን ክልቲአን ዝሰማምዓ ይመስለኒ። እንድሕር ተሰማሚዐን ኣብ ሓደ ዘይንኾነሉ ምንም ምኽንያት ክህሉ ዝኽእል ኣይመስለንን። ስለዚ እቲ ካልእ ምኽንያታት ናይ ውልቃዊ ፀገማትና እንተዘይኮይኑ፣ ስለዚ መደብ ኣለና ክንሰርሓሉ ኢና ኢለ ክዓፅዋ ጥራሕ። ቅድሚ ሕጂ ሰሪሕናሉ ኢና፣ ጠጠው ነብለሉ ምኽንያት እውን የለን። ስለዚ፣ እቲ ጉዳይ ጉዳይ ሃገር ንኩሉ ብማዕረ እዩ ዝምልከቶ። ዓንተወይ ሕሰን ፅቡቅ ገይሩ ገሊፅዋ። ፍሩይን ድቁቕን ኣብ ውሽጢ ዓዲ እታ ሃገር ማዕረ እያ ትብፅሖም። ስለዚ ንኩሉና ማዕረ እያ ትብፅሓና። ንሕና ደቀቕቲ ክንከውን ንኽእል፣ ማዕረ እቶም ፍሩያት ማዕረ እያ ትብፅሓና ኢልና ከዓኒ ሓቢርና ምስኦም ክንሰርሕ ድልዋት ኢና። የቐንየለይ። ኣረ፣ የቐንየልና እምበኣር ክቡራት ተኸታተልቲ ምሳና ዘምሰኹም፣ ብጣዕሚ እንዳመስገንና ኢና። ኣጋይሸይ ከዓ ብዓቢኡ ኣቶ ሰንጋል፣ ከምኡውን ኣቶ ሕሰን፣ ነዚ ዝነበረና ምሸት ብጣዕሚ ፅቡቅ ምሸት ኣምሲና። የቐንየልና። ንዝገበርናዮ ጉድለታት፣ እንተልዩ ኮይኑ ቴክኒካል ፕሮብሌም ምዃኑ ተረዲእኩም ቅሬታ ክትገብሩልና ንሓትት። ብሩኽ ምሸት ወይ ከዓ ብሩኽ መዓልቲ ክብል እፈቱ ማለት እዩ። እሞ ገነት፣ ከምታ ኩሉ መዓልቲ ንገብራ፣ ኣብ ተዓዲምካ መፂኻ ክትዛረብ ከለኻ፣ ኣብ ሓፂር ግዜ ሓሳብካ ክትገልፅ ቃላት ቋንቋ ክትቋፃፀር ብጣዕሚ ስለ ዘፀግም፣ ከይተፈለጠና ዘቐየምናዮ ዝተጋገናዮ እንተሎ ይቕርታ ንሓትት። ኦኬ። ይቕሬታ ንሓትት። ንዝኾነ ይኹን ፊድባክ እውን ንቕበል ኢና። ስለዚ መተሓሳሰቢኹም ወይ ርእይቶኹም ኣይፈለየና ክንብል ንፈቱ። Thank you። ንዝመፅእ ቀዳም ሳልሳይ ክፋል መስርሕ ምስግጋር ናብ ዲሞክራሲያዊ ስርዓት ዝብል ሒዝና ክሳብ እንምልሰኩም ብድሓን ፅንሑና ንብለኩም። Thank you። ወዲእና ኣለና ፕሮግራም። የቐንየልና ገነት። في ظلماء الظلم عشنا مخدوعين لسنين، كم شهيد، كم غريق، كم مصاب، كم حزين. كم شريد، كم طريد، كم أسير، كم سجين. هجر الناجي الديار هائما دون دليل، تاركا أما وطفلة، تاركا أما وطفلة، ما لهن سوى الأنين. تائها بين المنافي وخيام اللاجئين. كم صبرنا يا أخي، قد صبرنا يا أخي لسنين وسنين وسنين وسنين. قطع الداعي ونادى، نقلع الظلم سويا. قطع الداعي ونادى، نقلع الظلم سويا. قد كفانا صمت أمس. يا أخي قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. قد علا صوت المنادي مستغيثا بالشباب. قد علا صوت المنادي مستغيثا بالشباب. فوثبنا غاضبين وثبة الأسد الغضاب. فوثبنا غاضبين. كنا نخشى الذئاب يا شباب الوطن. قد دعا الداعي ونادى نقلع الظلم سويا. قد دعا الداعي ونادى نقلع الظلم سويا. قد كفانا صمت أمس. يا أخي قم بنا هيا، هيا يا شباب الوطن. قم بنا هيا، هيا يا شباب الوطن. ها هو الصبح تجلى معلنا بدء المسيرة. ها هو الصبح تجلى معلنا بدء المسيرة. نهض الشعب وهبى بادأ الزحف الكبيرة. نهض الشعب وهبى بادأ الزحف الكبيرة. لا ولن نرضى الهوان، لا ولن نرضى الهوان بعد أن بان السبيل يا شباب الوطن. بعد أن بان المسيرة يا شباب الوطن. قد دعا الداعي ونادى نقلع الظلم سويا. قد دعا الداعي ونادى نقلع الظلم سويا. قد كفانا صمت أمس. يا أخي قم بنا هيا، هيا يا شباب الوطن. قم بنا هيا، هيا يا شباب الوطن. قد كسرنا كل قيد همنا أرض الجدود. قد كسرنا كل قيد همنا أرض الجدود. سوف نمضي بشموخ قد عزمنا أن نعود. سوف نمضي بشموخ قد عزمنا أن نعود. فاسمعي يا دنيا إنا، فاسمعي يا دنيا إنا عائدون لنسود يا شباب الوطن. عائدون لنسود يا شباب الوطن. أيها الظالم ارحل، كم هدمت كم وكم. أيها الظالم ارحل، كم هدمت كم وكم. قد كفاك سوء صنع وكفى الشعب المحن. قد كفاك سوء صنع وكفى الشعب المحن. قادمون لنغير، قادمون لنغير، قادمون، قادمون يا شباب الوطن. قادمون، قادمون يا شباب الوطن. قد دعا الداعي ونادى، نقلع الظلم سويا. قد دعا الداعي ونادى، نقلع الظلم سويا. قد كفانا صمت أمس. يا أخي قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. يا شباب الوطن. يا شباب الوطن.